ኣፍቂሩ ግና ምፍቃር ጥራሕ እንታይ ትርጉም ኣለዎ ንኽሓት ጠቓሚ ምስእን ሓቂ ዘረባ ክንደይ ግዜ ክዛረብ ኢሉ ብዙሕ ምድላእ ዘይገበረ ግን ወይ ከ ናብኣ ከምርሕ ኣብ ዝበለሉ የአጋሩ ደሪቐን ብእን ክእዘዛ ከምዛ እንተተንቀሳቒስክን ክትቆረፃ ይኽን ዝተባሓላ ወይ ከም ኣፉን እንተኾነ ቴሌፎን ደው ኢሉ ካልእ ክሕተፍትፍ ወይ ድማ ስቕ ክብል ድሌቱ ክዛረብ ዘይከኣለን ገንዲ ዝኾነ ከዓ ተዛረበለይ እባ ንስኻ ክብል ንሓደ ዓርኩ እንተዘይተባሓለ እኳ ግን ብቐረባ ዝፈልጦ ሰብ ዝተወከሱም እዚ ደኣ እንታይ ፀገም ኣለዎ ጥራይ ዓይኒት ምዃና ወይ ብርሕቑ ወይ ድማ ስእላ ኣርኤኒ ክብል እዩ ብቕፅበት ምላሽ ዝሓቡም ሞባይሉ ካብ ጅቡ ምውፃእ ኣብቲ ናይ ስእሊ መቐመጢ ቦታ ብምኻድ ፀጉራ ሕፀር ዝበለ ቾኮሌት ዝሕብራ ብፀባ ዝመስል ኣስናን ፍሽኽታ ምስ ኣርኣዮም ኣበይ ክረኽባ ከም ዝኽእል ሓቲቱ ነዚ ደኣ ናባይ ግደፎ ቀሰን ኢሉ ኸደም ኣቕሊ ፅበት ይቆሙ ገይሩ እምበር ምርጭዑ ግና በዓሉ ክሓተ ነይሩ ግን ድፍረት ብምምፃእ ሰላም ልዋም ኣብ መንገዲ ዶ ኣቢሉ እቲ ኣሳልጥ ተባሂሉ ዝተልኣኸ ወዲ በላም ሽማ ስለ ዝተፀውአ ኣበይ ዝፈልጦ እንዳበለት ብኣግርሞት ኢዳ ጥራሕ ናብቲ ንሰላምታ ዝተሰለላ ሰዲዳ ከጥምጦ ጀመረት። መኒ ትብሊ ከም ትሕልዊ ኣይጠራጥርኒም ኣይትፈልጥንኺ ሮቤሊ ዝበሃል መልሓስኹም እንዳበለ ውሽጡ ግና ብፅባቐ ተመሲጡ ይንዕዳ ነበረም። ንዕለቱ መልእክቱ ገዲፉ ንገዛእ ነብሱ ዝተመነያ ነዚኣ ዝኣመሰለ ሰብ ኣሕሊፍካ መሓብ ኣሽና ጥራሕ እዩ ዝበለይ ዝመስል ኢዳ ካይፈነወ የፍጥጠላ ነበረ። ኢዳ ብሓይሊ እንዳሰሓበት እሞ እንታይ ክሰምዓካ ምስ በለቶ ካብቲ ፈዚዞ ዝነበረ ክበራበር እንዳፈተነ ሰምዕንዳ መሊኡ ብምባል መልሲ ሓባም ገለ ካብኡ ምስ በለቶ ናይ ሞባይላ ሰዓት እንዳተኣዘበት መንገዳ ክትገብር ንቅድሚኣ እንዳማዓረወት በዚ ጎደና ክትመላለስ ካብ ዝርኤኪ ብዙሕ ገይረ ኣለኹ ንፅባቐ ኸውን ካብ ዘድንቆ ከምኡ እንደኢ እንታይ ከም ዝኾንኩ ግና ክላሊ ክድፍረስ ኢነ ነይረም ሎሚ ግና ዘላብ ዓለይለይ መፅኤኪ ከም ዝርኤኪ ዘለኹ ከዓ ፈተይ ሰብ ስለ ትመስሊ ተሕፍርኒ ኢለ ስለዚ ሓስብ ቁፅሪ ቴሌፎን ክዶ ክትህበኒ ምስ ናይ ትሕትንኦ ምስ በላም ኣራይ እንታይ ፀገም ኣሎ ኢላ ቁፅራ ሒዋ ተፋንወቱም ሮቤል ካብኣ ተፈልዩ ናብቲ ዘፍቀራ ሄኖክ ኣቢሉ ይኹን እምበር ከም ዝተላላዝ ይኹን ዝሓብሮ ሓንቲ ነቓስ ከም ዝኾነት ነጊሩ ትትራፈካ ዝዓይነቱ ዝበሎም እሞ ነጊርካ ለይዶ ዋላስ ክብል ሄኖክ ሓተተም እዚኣ ትትራፈካ ብፅባቐ ትጀሓረስ ሰብያ ምስ በለ ሮቤል መሲልከ እምበር ከምኡ ከም ዘይኮነት ኣፀብዐ ዝፈልጥ ንፍቕሪ ምሕታት እምበር ዓቐብ ኮይኑኒ ተላለየ ካብ ዝኣላ ዳርጋ ዓመት ገይረ ኣለኹ ስለዚ ዘይተሓተለይ እንተኾንካ ዋላ ብመልእክቲ ደ ገለ ክሓተ ምስ በለም ነዚኣ ትመስልሲ ብመልእክቲ ክትሓታ ርኢኻ ኣለኻ ወዮ ደኣ ፈሪሕካ ኮይንካ ኢኻ እምበር ሕቶ እንተኮይኑ ፊት ንፊት እዩ ፅቡቕ እቲ ሓቀኛ ስምዒታ ከማን ክትርድኦ የኽእለከይም ብዝኾነ ናባይ ጥራሕ ክደፎ ኣብ ውሽጢ ክልተ ሰውን ምሕታት ጥራሕ ዘይኮነ ሓራይ ከም ትብለካ ከማን ክገብር ኢልዎም ተፋኖም ይኹን እምበር ዝተልኣኹ ገዲፉ ቀጮ ጥራዩ ዘብስል ነይሩ ፈፂሙ ዘኪሩ ኣይፈልጥን ምስልዋም ኣብ ዝተራኸበሉ ብኸመይ ምስጣን ኣብ ፍቕሪ የውድቃን ጥራዩ ዝሓስብ ነይሩ ምስ ሄኖክ ኣብ ዝተራኸበሉ ድማ እንተርፎ ምሕዝ ኣቢሉ ሕማቕ ናታ ክነግሮን ፅባሕ ከሳልጥ ክብሎም ዝጭበጥ ነገር ሒዙሉ ኣይመፅን ሄኖክ ግና ኣመና ፍቕሪ ይውስኽ ነበረ እንዳበሎም ወርሕ ኣሕለፈ ክብሉን ሓደ መዓልቲ ኣብ ሓደ ኣንጎሎ ምስልዋም ጎፍ ተባሓሉ ብስም ባደም ኣብ ዝኣቶ ጠፊእዎ ሸበድበድ በለም ብሓንዲኻ ምስ በለቶ ግና ናይ ውሽጡ ኣብ ውሽጡ ገይሩ ልዋም ብምባል ምእግርቱ ናብ ምእግርታ ሰዲዱ 3 ግዜ ኣጋጭወ ግና ዘረባ የለን እንታይ ደኣ ለንቂና ኣብ ዝኾነ ኣጋጣሚ የርኣኹኻን መድወል እውን ገዲፍካዮ ናይ ደሓን ምስ በለት እዚ ወዲ ዋላ ሓደ ኣይበላ ማለት እንዳበለ ምስ ነፍሱ ደሓኒ ኣጋጣሚ ኣይተኣመንን ኮይኑ እሞ ገድፈ ክበላ ኣካላቱ ረሓፅ
ከውፅእ ስለ ዝተፈለጡ ግዜ እንተለካ ደኣ ዘይንራኸብ ብሓደ ኣገዳሲ ነገር ደልዩ ከለኹ ማእሲ ጠመካ ካብ ተራኸብና ምስ በለቱም ጽባሕ በላ ብዚ ልቡ ሃራይ ኢላ ሰዓት ቦታ ተቋፂሮም ተፈላለዩ እንታይ ክትብለና ኢሉ ኣይተሓደር ሓዲሩ ውኢሉ ኣጋምሸት ቅድሚ ሰዓት ኾን ኣብ ቆፅራ ቦትኡ ተረኺቡ ክፅበ ጀመረ። ሰዓት ምእንትኡ ዘይኮነ ምእንቲ ርእሱ ምስ ኣኸለ ከም ፀሓይ ደሚቓ ከም ሉል ኣንፀባሪቓ ሕሩግ በለቶ። ሰላምታ ምስ ተለዋወጡ ቀልጢፋ ናብ ጉዳያ ክትኣቱ ተረበፀም። ድሓንቲ እተውን ካብ ፒቸኖ ድሕሪ ምእዛዝ ናብ ጉዳይ ኣበለት። ስማዓንዶ ሄኖክ እንታይ እስከ ንሓደ ደስ ዘብል ወዲ ተላሊስ ክፍትወካ መዓት እንድዩ ከይፍቀድኮ ኣይተረፍኩን የግዳስ ቅድሚ ሕጂ ብፍቅሪ ስለዝተጎዳእኹም ምሻ ኣለካ ኣፍቃሪት ከይትሕሎ ምሻሎ ሓደ ነገራት ክትፃርል የደልዩ ኣለኹም ከም ዝመስለኑ ንሱን ከይፈትወኒ ኣይተርፈን እዋይ ዕላሉን ገለን ክምስጠካ ዳግማይ ኣብ ፍቅሪ ዓለም ኣይኣቱን ኢለ ነይረሞ እንድዒ ፍሉይ ሰብ ኣጋጢሙ እሞ ክትተሓበርን ትኽእል ዲኻ ምስ በለቱም ኣበይ ክሰምዓ ውሽጡ ብሕርቃን ድሪቃ ጸነበረ ከምዛ ጠሚቱ ዘይተመንያ ምስኣ ጥዑም ፍቅሪ ክሕልፍ ዘይተሓወኸስ ንኻልእ ሰብ ኣፍቂረ ክትብል ከመይ ዘይሓርቕ ዘይነድር ቃል ዘይብል ኣለኻ ዶ ምሳይ ምስ በለቶ ክምልሰላ ኣይተሰምዐን ትንክፍ ምስ ኣበለቶ ግዳ ብዘይ ልቡ ተበራብረ ግናም ብናይ ጽልእ መንፈስ ይጥምተ ነበረ። ትሕግዘኒ ትኽእል ዶ ምስ በለቶ ደጊማ ዋላ እኳ ሓሪቆ እንተነበረ እወ መን እዩ ዝበሃልከ ምስ በላም ሮቤል ክትብል ምስ መለሰትሉ መሊሱ ሕር ኮምተር እንዳበለ ካብቲ ካፈ ብሕርቃን ዝኣክል ከይተረድኦ ብኮፋ ገዲፍዋ ኸደም ንፅባሒቱ ምስ ሮቤል ፊት ንፊት ተራኸቡ። ክጥሕሮ ወይ ምስ ጸልአን እንተኾነ ኣይገበሮን እንታይ ጌርካ ማለት እዩ እንዳበለዩ ኣፉ ጥራሕ ኣው ዝብል ዝነበረም ብጀካ ይተሓዘለ ዋላ ሓደ ክብለከ ይክእልኒ ነዚያ ዝኣመሰለት ጠዕምትን ጽብቕትን ጓል ሒዝካ ኣመና ፈዚዝካ ዓለም ድማ ናይ ፈዛዛት ኣይኮነትን ኣብ ዝኾነ ነገር ወሳኒ ክትኮን ኣለካ ኣመና ነግፈረግ ምባል ጽቡቕ ኣይኮነን ሓቅዶ ክዛረብ ምስርዓኻ በቃ ፈደያ መልእክተይ ገዲፈ ካብ ንኣኻን ነፍሰይ ተመንዮም ሓንቲ መዓልቱን ዘኪረካ ኣይፈልጥን ቀጫይ ዘበስል ነይረ ኮይኑን ዝሰለጠኒ ዝመስል ፈትያትን ኣላ ኣኖም ፈትያ ኣለኹ ብጌጋውን ምሳይ ኮላ ዘኪራትካ ኣይትፈልጥን ካብ ኮነም ክልቴና ካብ ተፋተና እንተ ትገድፈለይ ኣይመሓሸን ምስ በለ ሮቤል ሄኖክ ብዚ ልቡ ይበለ ኣብ ዓለም ዘሎ ጸርፉን ኣዝኒብሉ ምስ ናይ ሕርቃኑ ካብቲ ከባቢ ተሰውረም። ኣብ መደቀሲ ክፍሊ ተኣፅዩ ናይ ሓዘን መዓልታት ኣወጀ ኣይበልዕ ኣይሰትን በለም። ንሱ ኣብ ሓዘን ከሎ ግና ሮቤልን ልዋምን ፍቁራት ኮይኖም ፍቅሮም የስተማቕሩ ነበሩ። ሮቤል ፈፂሙ ብዛዕባ ሄኖክ ንልዋም ኣይነገራን ልዋሙን ሄኖክ ከም ዘፍቅራ ዋላ ሓደ ኣፍልጦ ኣይነበራን። ምናልባት ልዋም ንሮቤል ኢላ ዝተፈጠረ ዶ ትኸውን ግን ድማ ከም ሰብ ከፍቅራ ይኽእል ይኸውን እንተኾነ መልእክቱ በግባቡ ከብፅሓሉ ምስተገብዕም በቲ ኮይኑ በቲ ኣፍቂርካ ካብ ቤናኻ ምስቃይ ሓቲትካ ምግልጋል ይሓይሽ ቀድሚ ምሕታትካ ግና እንተተኻኢሉ ምናልባት ኣብ ልዕሊኻ ናይ ፍትወት ምልክት እንተዘይብላም ከም ትፈተወካ ምግባር ንቐድም ይሓይሽ እቲ ምንታይሲ ኣብ ልዕሊኻ ፍትወት ክሓለዋ ምስ ተሓታ ምናልባት ኣይኮን ምስ ትብለካ ምእንታን ከይትጉዳእ እንተተኻኢሉ ኣቐዲምካ ከም ትፈተወካ ምግባር ተመራፂ ኣይኮነን ግና ካብ ካልእ ዘይተሓሰብ መፅኡ ስኣን ምሕታትካ ዝወስዳ ዘላ ኣብ ዓላ ኢልካ ምሕታት እዩ።